መንግስቲ ሽወደን ልዑል ሞያዊ ዓቕሚ ዘለዎም ወጻእተኛታት ዝቕበል ሕጊ ኩሉ ድሌት ከም ዘለዎ ሓቢሩ ቃልሲ ኢትዮጵያውያን ተጋሩ መልክዑ ብምቕያር ህዝባዊ ናይ ዲብያ ውግእ ክኸውን እዩ ዝብል ዓቢ ጸጥታ ስጋኣት ከም ዘሕደረ ተገሊጹ سلام نعاكم يخون كبرات تخاتاتلتي مدبنا مدبات الكومبيس تغرينيا كما يكنيكم نلوم سوني 30 حدار كلتشحن عسران زدالونا يا زينا نابخم قبله مسخم زلخون يات ميكيلي سناي مكتتال منغسي شودن نتوم كاب وصا هغرات ناب شودن بممصا بملكع سدتنياتات يخون ناي سراح منبر نزحاتو سبات لعل مويا وعقم كلهم طراي زطلب حقي كله كم زدلي افليتوم بمسرت حق شودن زخونه وهاب السرح مويان كلتن بزيقدس بمخنيات سرح سبات بممصا منبر فقادن سرحن بمدلاو سبات كاب دغ كمصو زخولو حقي كم زصنحن حجيغن እዚ ሕጊ ልዑል ምህሮን ሞያውን ንዘለዎም ልዑል ሞያዊ ዓቕሚ ጥራይ ክኸውን ብመሰረት መንግስቲ ዘለዎ ድሌት ነቲ ሕጊ ንምቕያሩ መስርሕ ከም ዝተጀመረ ሚኒስትሪ ፍትሒ ሽወደን ሓቢሩ ወላኳ መሻርክቲ መንግስቲ ዝኾና ሰልፍታት ኣብቲ ጉዳይ ፍልልይ እንተሃለወን ምስ መንግስቲ ቀጻሊ ዘተይ ገብራ ምህላውን ይንገር እቲ ተሓሲቡ ዘሎ ምቕያር ሕጊ ማዓስን ብኸመይና ገባብ ከም ዝኸውን ኣብ ቀረባ ግዜ ክወሰን ትጽቢት ይግበር እቲ ልዑል ሰብኣዊ ቁልውላው ደማው ምፍሳስ ከም ዘኽተለ ዝንገረሉ ውግዕ ሕድሕድ ኢትዮጵያ ወላኳ ፌደራላዊ መንግስቲ ኢትዮጵያ ተዛዚሙ እንተበለ ኣብ መሬት ዘሎ ኩውንነት ግን ካልእ ሓቂ ከም ዝኾነ ጸብጻባት ይሕብሩለው ውግዕ ካብ እዚ ጅምራት ሒዙ ኩሎም ምስ ትግራይ ዘራኸቡ መስመራት መጓዓዝያታትን ሓበሬታን ብምቁራጾም ካብ ነጻ ዝኾኑ ወገናት ሓበሬታ ክርከብ ኣብ ዘይከኣለሉ ዘሎ እዋን ሓበሬታታት ካብ ፌደራላዊ መንግስቲ ኢትዮጵያ ጥራይ ብምርካብ ሓቅነታት ናይቲ ኩነታት ንምርግጋጽ ኣሸጋሪ ኮይኑ ይቕጽላሎ ክብል ማዕከናት ዜና ሽወደንን ዓለምን ገሊጸን بوغن فدرالاو منግስቲ ኢትዮጵያ ውግእ ከም ዝተዛዘመኳ እንተ ተገልጸ ትማል ቀዳም ሰንበት ኣብ መሬት ኤርትራ ዘዓለቡ ተወንጨፍቲ ሮኬታት ግን ነቲ ዝወፀ መግለጺ ከፍርሱዮም ነይሮም ገለ ወገናት ግን ኣብ መሬት ትግራይ ገና ውግእ ይቕጽል ኣሎ ክብላ ከም ዝሓበራ ክፍለጥ ተኻኢሉ ህዝባዊ ወያነ ሓርነት ትግራይ ነቲ ዘኽተሎ ዝነበረ ናይ ውግእ ሜላታት ናብ ህዝባዊ ናይ ዲብያ ውግእ ከም ዝቀየሮን እዚ ድማ ኣብቲ ዞባ ክፍጠር ዝኽእል ልዑል ጸጥታዊ ዘይምርግጋእ ክረአ ከም ዝኽእል ብዙሓት ፖለቲከኛታት ስጋኣቶም ይገልጹ ከም ዘለው ተፈሊጡሎ ወከልቲ ማዕከናት ዜና ዓለም ከም ዝሕብርዎ ኣብ ኢትዮጵያ ተፈጢሩ ዘሎ ኩነታት ብዝምልከት ሓቀኛ ሓበሬታ ክትረኽበሉ ትኽእል ባይታ ከም ዘየሎን ካብቲ መንግስቲ ዘቃልሖ ዘሎ ፍልይ ዝበለ ሓበሬታ ንዘመሓላልፉ ጋዜጠኛታት ድማ ይኣስር ምህላው ኣቃሊሐን ኣብ ሽወደን ቅልውላው ቫይረስ ኮሮና ዘስዓቦ ጸገማት ሕክምናዊ ንጥፈታት ተኸቲሉ ኣብዚ እዋን እዚ ክሳብ 90,000 ዝኣኽሉ ኣብ መደብ ዝጸንሑ ዝተፈላለዩ ናይ መጥባሕቲ ኣገልግሎታት ከም ዝውን ዘፉ ተገይሮም ከም ዘለው ሰበስልጣን ምምሕዳር ኣብያተ ሕክምና ኣፍሊጦም ኣብያተ ሕክምና በዚ ካልኣይ ማዕበል ቫይረስ ኮሮና ኣብ ጨንፈር ህጹጽ ሕክምናዊ ረድኤት ብዝተረኣየ ጸቕጥን ምጭንናቕን ተኸቲሉ ንኹሉ መድያዊ ሕክምና ብኣሉታዊ ከም ዝጸልዎ ትጸብጻብ ኣረጋጊጹ በዚ መሰረት ብዘይካቶም ህጹጻት ዘየላቡን ኣገልግሎት መጥባሕቲ ካልኦት ኩሎም ኣብ ቆጸራ ዝጸንሑ ሕክምናዊ መጥባሕትታት ተወንዚፎም ከም ዘለው ተሓቢሩ ሽወደን ኣብታ ብኹናት ተዓጽያ ዘላ ክልላዊ ምምሕዳር ትግራይ 30 ዝኾኑ ዜጋታተይ መውጽእ ሲኢኖም ወይውን ዳሃየብሎም ብምባል ድሕነቶም ንምርግጋጽ ብኤምባሲ ሽወደን ንጥፈታት ተካይድ ከም ዘላ ኣፍሊጣ ኣቀድማ ቢለን ግብጺ ኣሜሪካን እስራኤልን ኣብቲ ክልል ዝነበሩ ዜጋታትና ዳሃዮም ኣይተረኽበን ብምባል ምሕጽንታ ከም ዘቀረባ ዝፍለጥ ኮይኑ ገለ ካብዚኣቶም ናብሑስ ቦታ ከም ዘለው ይፍለጥ ብዘይካዚ መንግስቲ ኢትዮጵያ ንዘቀረበ ናይ ዘተጻውዒት ብምንጻግ ነቲ ግጭት ናብ ዝባእሰ ደም ናይ ምፍሳስ ኩነታት ከም ዝዓርግ ብምግባሩ ኤሮጳዊ ሕብረት ወቀሱ ገሊጹ አባላት ባይቶ ኤሮጳ ዝኾነ ሃገራት ብሰንኪ ተፈጢሩ ዘሎ ግጭት ሰላማውያን ሰባት ካብ መናባብሮኦም ከም ዘመዛብል አደዳሞትን ስደትን ገይሩ ሰብኣዊ ቁልውላው ኣስዒቡ ዘባው ዘይምርግጋእ ዝፈጥርን ምዃኑ ብምባል ከም ዘተሓሳሰቦም ኣብዚ ሰሙን እዚ ኣብ ዝወፀ መግለጺ እቲ ሕብረት ኣመልኪቱ ክቡራት ተኸታተልቲ መደብና ናብ ሓጸርቲ ዜናታት ከሰጋግረኩም ሎንዶን ኣብ ሃገር እንግሊዝ ለበዳ ኮሮና ንምምካት ዝወጹ ሕጋጋት ዘይተዋሕጠሎም ሰባት ዘለዓዕልዎ ጎነጻው ሰልፍታትን ተቃውሞን ሻቅሎት ፈጢሩ ከም ዘሎ ሰብ መዝተ ሃገር ሓቢሮም እቶም ሰልፈኛታት ምንዋሕን ምትራርን ሕግታትን ኣብ መናባብሮ ሰባት ጸገም ይፈጥር ከም ዘሎን ገሊኦም ቀይድታት ከዓ ንውልቃዊ ናጽነት ሰባት ይግህሱ ኣለዉ ዝብል መረረ ከም ዘለዎ ክፍለጥ ተኻኢሉሎ ሌጎስ
ኣብታ ብሰንኪ ኣኽረርቲ ዕጡቓት ሃገራዊ ጸጥታን ሰላማውን ከም ዝረግ እትፍለጥ ሃገረ ናይጀርያ ልዕሊ ሚእቲ ዝቁጽሮም ሰባት በቲ ቦኮ ሓራም ዝተባህለ ዕጡቕ ሃይማኖታዊ ኣኽራሪ ጉጅለ ከም ዝተቐትሉ መንግስቲ እቲ ሃገር ኣፍሊጡ ብመሰረት እቲ ሓበሬታ መንግስቲ ነቶም ብጃምላ ዝተቐትሉ ሰላማውያን ሰባት በሃገር ደረጃ ናይ ቀብሪ ስነ ስርዓት ከም ዝገበረ ክፍለጥ ተኻኢሉ ስቶክሆልም ኣብ ሽወደን ብትሕቲ ዕድመ ዝፍለጡ ሓተት ዕቑባ ጉዳዮም ተቐባልነት ሲኢኑ ምስተነጽጉ ብሰንኪ ዝመጹለን ሃገራት ንምቕባሎም ምትሕብባር ዘይምግባረን ካብ ንቡር ኣሰራርሓ ወጻኢ ኮይኖም ይነብሩ ከም ዘለው ሓደ ጸብጻብ ራድዮ ሽወደን ሓቢሩ እቶም ቆልዑ ካብ ሃገር ክወጹ ምስተወሰነሎም ናብ ዝምለስዎ ሃገር መን ከም ዝቕበሎምን መንግስቲ ሽወደን ክሳብ ዘይፈለጠ ከውጾም ከም ዘይክእል ዝፍለጥ ኮይኑ ኣብ መንጎቶም ትሕቲ ዕድመ ሃስያ ይወርዶም ከም ዘሎ ይንገር ሎሚ ዘዳለናዮ ዜናዊ መሰናዶና እዞም ዝተኸታተልኩም ነይሮም ኣብ ዩቲዩብ ዝርከብ ቻነልና ሳብስክራይብ ብምግባር ከምኡውን ኣብ ፌስቡክ ኢንስታግራም ሰዓቡና ተኸታተሉና እንዳበልና ኣብ ዝመጽእ ረቡዕ ክሳብ ንረኸብ ሰሰናይ ንዓኹም ደሓንቀኒዩ